ኣብ ዝተፈላለያ ሃገራት ዝቕመጡ ዜጋታት መሳርዖም ኣስጢሞም መኸተኦም ብምሕያል ንዕቤት ቁጠባ ሃገር ዝገብርዎ ዘለዉ ኣበርክቶ ብኣብነት ዝጥቀስ መርኣያ ንሃገሮም ዘለዎም ፍቕሪ እዩ። በብእዋኑ ዘካይድዎ ሰሚናራትን ኣኼባታትን ህዝባዊ መኸተን ድማ ነዚ ንምድራዕ እዩ። ኤርትራውያን ተቐማጦ ኖርድራይን ቨስትፋለን ጀርመን ብ21 መስከረም ህዝባዊ ሰሚናር ኣካይዶም ኣለዉ። ካብቲ ቦታ ንዝበጽሓና ሓበሬታ ሃብቶም ፍረዝጊ ኣወሃሂድዎ ኣሎ፣ ፍረወይኒ ፍጹም ከተቕርቦ እያ። ኤርትራውያን ተቐማጦ ኖርድራይን ቨስትፋለን ጀርመን ብ21 መስከረም ኣብ ዘካየድዎ ህዝባዊ ሰሚናር፣ ንተጻብኦታት ብጽኑዕ ሓድነት ንምፍሻል ድልውነቶም ንዝሓየለ መኸተ ኣረጋጊጾም። ኣብቲ ካብ ከተማታት ቢለፈል፣ ዱዘልደርፍ፣ ከለን፣ ከርፈል፣ ሙኒሽን ግላድባኽን ቩበርታልን ዝመጹ ኣባላት ሽማግለ መኸተን ማሕበረ ኮማትን ዝተሳተፍዎ ኣብ ከተማ ዱዘልደርፍ ዝተኻየደ ሰሚናር፣ ካብ ቤት ጽሕፈት ህዝባውን ኮማውን ጉዳያት ኣብ ጀርመን ኣቶ ካሕሳይ ተወልደ ብዘስምዖ ቃል፣ ተሳተፍቲ ብፍላይ ድማ መንእሰያት ንቕሓቶም ብምብራኽን ውዳቤኦም ብምሕያልን ተረኦም ኣብ ሃገራዊ ጉዳያት ከዕዝዙ ዘኻኺሮም። ካብ ሽማግለ መኸተ ጀርመን ኣቶ መንግስተኣብ ኣርኣያ ብወገኑ፣ ንድሕረ ባይታን ህሉው ኩነታትን መኸተ ህዝቢ ኤርትራ፣ ከምኡውን ገስጋስ ልምዓታዊ መደባት ኣመልኪቱ ንተሳተፍቲ መጽናዕታዊ ወረቐት ኣቕሪቦም። እቲ ዝቐረበ መጽናዕታዊ ወረቐት፣ ህዝቢ ኤርትራ ተሳኒኻን ተኸባቢርካን ናይ ምንባር ስልጡን ባህሊ ከም ዝውንን ብምጥቃስ፣ እዚ ባህሉ ግና ብተኸታተልቲ ገዛእቲ ከም ዓቢ ስግኣት ተወሲዱ ኣብ ቀጻሊ ዒላማ ከም ዝኣተወ፣ እንተኾነ ግና ኩሉ ውዲታት ጸላእትን ተጻባእትን ኣብ ሃገራዊ ክብርታት ብዝተሰረተ ሓያል መኸተ ክፈሽል፣ ስነ-ኣእምሮኣዊ ኲናትን ጽልኡ ኣብ መንእሰያትን ተራ መንእሰያት ኣብ ሃገራዊ መኸተን ወፍሪ ልምዓትን ብዝብል ኣርእስታት መጽናዕታዊ ጽሑፋት ከም ዘቕረቡ ካብቲ ቦታ ዝበጽሓና ሓበሬታ ኣመልኪቱ። ተሳተፍቲ ብግዲኦም፣ ኣንጻር ሃገራዊ ስኒት ንዝእለም ውዲታት ንምብርዓን፣ ዘይሕጋውን ዘይፍትሓውን እገዳ ንምብዳህ፣ ከምኡውን ተሳትፎኦም ኣብ ሃገራዊ መደባት ንምድንፋዕ ኩሉ ካብኣቶም ዝሕተት ከማልኡ ድሉዋት ምህላዎም ኣረጋጊጾም።